ሽጋራ ምግዳፍ ብጣዕሚ ከቢድ እዩ። ብጣዕሚ ኣድካሚ፣ ኣናዳዲ እዩ። ብዙሕ ግዜ ሽጋራ ገዲፍና ድሕሪ ሰሙን፣ ድሕሪ ክልተ መዓልቲ፣ ድሕሪ ሰለስተ መዓልቲ፣ ድሕሪ ወርሒ ተመሊስና ክንስሕብ ንኽእል ኢና። እዚ ከጋጥመና ይኽእል እዩ። ግን ተስፋ ከይቆረፅና እስካብ መጨረሻ ጠቕሊልና ንገድፎ ፃዕርና ክነቋርፅ የብልና። ሽጋራ ሎማዓንቲ ገዲፍካዮ፣ ገዲፈ ተልካዮም ድሕሪ ሰለስተ መዓልቲ ክትምለስ ከለኻ መሓዙትካ ወይ ዝፈልጡኻ ሰባት ክላእ ሽጋራ ገዲፈ እየ ክትብል ንስኻ ኣይትገድፎን መቸም ገለ ገለ ክብሉኻ ይኽእሉ። ናይቲ ወልፊ ክብደት ዘይተረድኡ ሰባት ማለት እዩ። ንስኻ ግን ብዛዕባ ናይ ሰባት ዘረባ ዕሽሽ ኢልካ ሽጋራ ምግዳፍ ብዘይሕለል ፃዕሪ ክትግስግስ ኣለካ። ኣብ መጨረሻ ካብ ሽጋራ ነፃ ከም ትኸውን ኣይጠራጠርን። ብኸመይ ኢና ሽጋራ ምስሓብ ጠጠው ክንብሎ ንኽእል? ቅድሚ ሽጋራ ምስሓብ ጠጠው ንምባል ዝሕግዙና ነጥብታት ምቕማጠይ፣ ሽጋራ ሰሓብቲ ሽጋራ ምስሓብ ንምንታይ እዮም ዘይገድፍዎ? እንታይ እዩ ዘይገድፍሉ ምኽንያት? ብርግፅ ወልፊ ስለ ዝኾነ፣ ከቢድ ወልፊ ስለ ዝኾነ ክንብል ንኽእል ኢና። እቲ ሓቂ ግን ካብኡ ንዓቐብ። ብዙሓት ሽጋራ ሰሓብቲ ሽጋራ ምስሓብ ዘይገድፍሉ ምኽንያት ናይ ሽጋራ ጎዳእነት ስለ ዝኸዱ እዮም። ሽጋራ ምንም ኣይገብረንን፣ ምንም ኣይጎድአንን፣ ሽጋራ ይስምዓኒ እዩ፣ ሽጋራ የንቅሐኒ እዩ፣ ሽጋራ ፈጣን ክኸውን ክጣበብ እዩ ዝገብረኒ፣ ሽጋራ ንነብሰይ ብጣዕሚ ይስማዕምዖ ክብሉ ኢኻ ትሰምዕ። እዚ ግን ሓቅነት ዘለዎ ኣይኮነን። ንማንም ሰብ ሽጋራ ክስማዕምዖ ይኽእል። ስለዚ ሽጋራ ንምግዳፍ እቲ መጀመርያ ክንገብሮ ዘለና እቲ ሓቂ ምቕባል እዩ። እቲ ሓቂ ድማ ሽጋራ ኣዕናዊ ኣውዳሚ ወልፊ እዩ። እዚ እዩ እቲ ናይ መጀመርያ ሽጋራ ንምግዳፍ ክንከዶ ዘለና ነጥቢ ማለት እዩ። ካብዚ ብምቕፃል ብኻልኣይ ደረጃ ክንገብሮ ዘለና ሽጋራ ካብ ምንጪ ሓጎስ ናብ ምንጪ ስቓይ ክንቅይሮ ኣለና። ሽጋራ እንስሕብ ግዝያዊ ርኽዓት ስለ ዝህበና፣ ወልፍና ስለ ዘዕግሰልና እዩ። እዚ ወልፊ እዚ ንምግዳፍ ድማ እዚ ደስታ ዝህብ ነገር ናብ ስቓይ ክንቅይሮ ኣለና። ብኸመይ ኢና ወልፊ ሽጋራ ካብ ምንጪ ሓጎስ ናብ ምንጪ ስቓይ ክንቅይሮ ንኽእል? ብዛዕባ ሽጋራ ኣሉታዊ ነገራቱን ጉድኣቱን ብተደጋጋሚ ንባዕልና ብምንጋር። ሽጋራ እንትንስሕብ ንጨኑ ከም ዘለና፣ ሽጋራ እንትንስሕብ ገንዘብና ነባኽን ከም ዘለና፣ ካብ ማሕበረሰብና ንግለል ከም ዘለና፣ ቤተሰብና፣ ፈተውትና፣ ቀረብትና ብኣና ይጉህዩ ይሓዝኑ ከም ዘለዉ፣ እዚ ኩሉ ግዜ ንባዕልና ክንነግሮ ኣለና። ብሓፈሻ ሽጋራ እንትንስሕብ መንፈሳዊ ህይወትና ዋዕዋዕ ይብል ከም ዘሎ፣ ኣካልና ኣደዳ ሕማም ይኸውን ከም ዘሎ፣ ማሕበራዊ ህይወትና ይበጣጠስ ከም ዘሎ፣ ሰባት ዝርእዩና ኣንግል ብጣዕሚ ብዝወረደ መልክዑ ይኸውን ከም ዘሎ፣ መጻኢና ብሓፈሻ ኩሉ ነገርና ይወድም ከም ዘሎ ንባዕልና ክንነግር ኣለና። ንመሳሕብትና ዋላ ይኹን ክንስሕብ ከለና ዋላ ይኹን ክነትክኽ ከለና ዋላ ይኹን ኣብ ዝኾነ ሰዓት ብዛዕባ ሕማቕነቱ ክንዛረብ ኣለና። ብዛዕባ ጉድኣቱ ክንደይ ዝኣክል ይጎድአና ከም ዘሎ ብተደጋጋሚ ንዓርስና ክንነግር ኣለና። ንኻልኦት ሰብ ኣብ ዙርያና ዘለዉ ሰባት እውን ማለት እዩ። ብኸምዚ ኢና ናብ ምንጪ ስቓይ ክንቅይሮ ንኽእል። እቲ ናይ መጨረሻ ክንገብሮ ዘለና ድማ ሽጋራን ሽጋራ ዘዘኻኽሩ ነገራትን ካብ ዓይንና ኣርሒቕና እዚ ሕማቕ ልምዲ ብኻሊእ ጽቡቕ ልምዲ ክትካእ ወይ ከዓ ክንትክኦ ምግባር ማለት እዩ። ኣብ ገዛና ሽጋራ ዘዘኻኽሩና ነገር ከም ላይተር፣ ናይ ሽጋራ ባኮ፣ ኣብ ክዳንና ዘሎ ናይ ሽጋራ ጨና፣ ዝኾነ ይኹን ነገር በቃ ሽጋራ ዘዘክረና ነገር ክንጉሕፎ፣ ዘይጓሓፍ ተኾይኑ ክንሓጽቦ ኣለና ማለት እዩ። ብዙሕ ግዜ ሽጋራ ክንስሕብ ዝደፋፍኡና ከም መስተ ወይ ካልኦት ቦታታት ድማ ካብኣቶም ምርሓቕ፣ ግልል ምባል ማለት እዩ። ወይ መሓዙትና ክኾኑ ይኽእሉ ሽጋራ ክንስሕብ ዝደፋፍኡና ሰሓብቲ መሓዙትና፣ ካብኣቶም ካብ ዝሪኦም ምርሓቕ። ድሕሪኡ ድማ እቲ ግዜ ንሱ ብኻሊእ ልምዲ ምትካእ ማለት እዩ። ጅም ኬድካ ስፖርት ምስራሕ ክኸውን ይኽእል፣ ኩዕሶ ምፅዋት ክኸውን ይኽእል፣ ምፅሓፍ ክኸውን ይኽእል፣ ብዙሕ ነገራት ንዓና ዝኸውን ልምዲ ኣለሽና ወይ ዝኾነ ዝንባለ ተሃልዩና ኣብኡ ምንጣፍ ማለት እዩ። ብተወሳኺ ድማ ብኡ ስለ ዝሓለፍኩ ብዙሕ ዓመታት ስለ ዝነበርኩሉ ሽጋራ ምግዳፍ ብጣዕሚ ከቢድ እዩ። ብጣዕሚ ኣድካሚ ኣናዳዲ እዩ። ብዙሕ ግዜ ሽጋራ ገዲፍና ድሕሪ ሰሙን፣ ድሕሪ ክልተ መዓልቲ፣ ድሕሪ ሰለስተ መዓልቲ፣ ድሕሪ ወርሒ ተመሊስና ክንስሕብ ንኽእል ኢና። እዚ ከጋጥመና ይኽእል እዩ። ግን ተስፋ ከይቆረፅና እስካብ መጨረሻ ጠቕሊልና ንገድፎ ፃዕርና ክነቋርፅ የብልና። ሽጋራ ሎማዓንቲ ገዲፍካዮ፣ ገዲፈ እየ ተልካዮም ድሕሪ ሰለስተ መዓልቲ ክትምለስ ከለኻ መሓዙትካ ወይ ዝፈልጡኻ ሰባት ክላ ሽጋራ ገዲፈ እየ ክትብል ንስኻ ኣይትገድፎን መቸም ገለ ገለ ክብሉኻ ይኽእሉ። ናይቲ ወልፊ ክብደት ዘይተረድኡ ሰባት ማለት እዩ። ንስኻ ግን ናይ ሰባት ኣሉታዊ ዘረባታት ዕሽሽ ኢልካ ሽጋራ ንምግዳፍ ብዘይሕለል ፃዕሪ ክትግስግስ ኣለካ። ኣብ መጨረሻ ካብ ሽጋራ ነፃ ከም ትኸውን ኣይጠራጠርን። ብጣዕሚ።